በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ምስጢረ ልደተ ክርስቶስን ዕርቀ ሰላምን እግዚአብሔር አምላኽ ነቲ ን5,500 ዘመናት ኣብ ዓለም ሰልጢኑ ዝነበረ ጸልማት ንምርሓቕ ፍጹም ሰብ ኮነ። እቲ ካብ ቅድስት ድንግል ማርያም ዝተወልደ ናይ ብሓቂ ብርሃን ፀሓየ ጽድቂ ዝኾነ ክርስቶስ ብስጋ ተገልጸ። ቅዱስ ኤፍሬም ኣብ ውዳሴኡ ከም ዝበሎ ብርሃን ዘበኣማን ዘያበርህ ለኩሉ ሰብ እልዕለ ይነብሩ ውስተ ዓለም ኣብ ጸልማት ንዝነብር ህዝቢ ዓብይ ብርሃን ወጻሉ። ትንቢተ ኢሳይያስ ምዕራፍ 9:2 ስግው ቃል ኢየሱስ ክርስቶስ ካብ ኣዴና ቅድስተ ቅዱሳን ድንግል ማርያም ካብ ስጋኣ ስጋ ካብ ነፍሳ ነፍስ ወሲዱ ሰብ ኣብ ዝኾነሉ ጊዜ ዕርቀ ሰላም ስለ ዝሰፈነ ኣእላፍ ቅዱሳን መላእክት ኣብ ቤተልሔም ተረኺቦም እዮም። ነዝውን ቅዱስ ሉቃስ ወግብተ መጽኡ ምስለ ውእቱ መልአክ ብዙሃን ሃራ ሰማይ ከመይ ይሴብሕዎ ለእግዚአብሔር በሃንደበት ከዓ ብዙሓት ሰራዊት ሰማይ መላእክት መጺኦም ምስቲ መልአኽ ኮይኖም ንእግዚአብሔር የመስግኑ ነበሩ ኢሉ ገሊጽዎሎ። ወንጌለ ሉቃስ ምዕራፍ 2:13 በሃንደበት ምባሉ ኣመጻጽኦም እጹብ ድንቅ ስለ ዝነበረ እዩ። ምክንያቱ ቅዱሳን መላእክት ቅድሚ ልደተ ክርስቶስ ኣብ ዘመነ ኦሪት እግዚአብሔር ኣምላኽ ንደቂ ሰባት ክራድኡ ኣብ እርጋኖም ውላድ ከም ዝወሃቦም ንኸበስሩ ብሓፈሻ ንዝተሸገሩ ንምጽንናዕን እዮም ዝመጹ ነይሮም። ኣብ ዕለተ ልደት ግና ምእንቲ ፍቕሪ ሰብ ካብ ሰማየ ሰማያት ንዝወረደ ኣብ መብልዕ መዓልቲ ተወሊዱ ንዝደቀሰ ብጨርቂ ንዝተጠቕለለ ፈጣሪ ዓለማት ጎይታናን መድሓኒናን ኢየሱስ ክርስቶስ ምስ ደቂ ሰባት ጓሶት ብሓደ ኮይኖም ብሓድሽ ምስጋና ንምምስጋን እዮም መጺኦም። ከምቲ ዮም ኣሃደ መርኤተ ኮኑ መላእክት ወሰብ ከመይ ይሴብሕዎ ለክርስቶስ ንጉስ ሎሚ ሰብን መላእክትን ንጉስ ክርስቶስ ንምምስጋን ሓደ መጓሰ ኾኑ ከም ዝብል መላእኽቲ ብባህርዮም ዘይሞቱ ህያዋን ክኾኑ ኸለዉ ሰባት ግና መወቲ እዮም። ኣብ ልደት ጎይታና ግና መላእኽትን ደቂ ሰባትን ኣብ ሓደ ማሕበር ብሓደ ቃል ስብሃት ለእግዚአብሔር እናበሉ ንኣምላኾም ኣመስጊኖም እቲ ብምኽንያት ሓጢኣት ኣዳም ፈሪሱ ዝነበረ ናይ መላእኽትን ሰባትን ሕብረት ድሕሪ ብዙሕ ዘመናት እቲ ናይ ተስፋ ቃል ምስ ተፈጸመ ብልደት ጎይታና ኢየሱስ ክርስቶስ ዕርቀ ሰላም ኮነ። እዚ ናይ ሓድነት ምስጋና እዚ ኸዓ ሰማይን ምድርን ከም ልብሲ ተጠቕሊለን ምስ ሓለፋ ኣብታ እትመጽእ ሓዳስ ዓለም ኣብ ሓድሽ ሰማይን ሓድሽ ቤተ መቕደስን ክቕጽል እዩ። ራእይ ዮሐንስ ምዕራፍ 21:1-4 ኣብ ኣረጋዊ መንፈሳዊ እዚ ሕብረትና ከም ዘይቋርጽን ኣብ ሰማይ እውን ከም ዝቕጽልን ክገልጽ ከሎ እሉሂ ወእልክቱሂ በኣሃዱ ህባሬ ኣልቦ ማእከሌነ ወማእከሌኮሙ ኣብ መንጎናን ደቂ ኣዳም ኣብ መንጎ ቅዱሳን መላእክትን ዝኾነ ፍልልይ የለን ይብል።
እዚ ኩሉ ዝኾነ ከዓ ብምኽንያት ልደት ጎይታና እዩ። ብምኽንያት ልደት ጎይታና ንሕና እውን ዳግማይ ተወለድና። ልደት ጎይታና ልደት ናይ ኩላትና ክርስቲያን እዩ። ካብቶም 3 ናይ ቀጰዶቅያ ኣቦታት ሓደ ዝኾነ ዓብይ ሊቅ ቤተ ክርስቲያን ቅዱስ ባሲልዮስ ዘቄሳርያ ነዚ ምስጢር እዚ ክገልጽ ከሎ ልደት ክርስቶስ ኩሉ ወዲ ሰብ ልደት እዩ ኢሉ መስኪሩ ኣሎ። ሊቃውንቲ ከም ዝመሃሩና እግዚአብሔር ኣምላኽ ዓለም ካብ ዝፈጠረሉ ጥበቡ ንዓለም ዘድሓነሉ ጥበቡ ይበልጽ። ጎይታናን ኣምላኽናን መድሓኒናን ኢየሱስ ክርስቶስ ዝተወልደሉን ዓለም ዘድሓነሉን ምስጢር ካብ ኩሉ ምስጢራት ንላዕሊ እዩ። እዚ ምስጢር እዚ እጹብ ድንቅ ኢልካ ብኣድንቖት ካብ ምዝራብ ንላዕሊ ብቓላት ክትገልጾ ኣይከኣለን እዩ። ሊቅ ቅዱስ ዮሐንስ አፈወርቅ ብምግራም ነዚ ጥበብ እዚ ከምዚ እናበለ ይገልጾ። እንታይ ክብል እየ? እንታይ ክዛረብ? እቲ ቅድሚ ዘመን ዝነበረ ንሱ ህፃን ኮይኑ ኣሎ እሞ ኣነ ፈጺመ ድነቕ ኣለኹ። ካብ ሰማየ ሰማያት ንላዕሊ ዝኾነ ኣብ ዘለዓለማዊ ዝፋን ዝነብር ንሱ ኣብ መብልዕ ማል ደቀሰ። መለኮት ቅድሚ ስጋ ምልባሱ ዘይድህሰስ ዝነበረ ንሱ ብኢድ ደቂ ሰባት ተዳህሰሰ። ሓጢኣት ዘስተስሪ ንዕኡ ብጨርቂ ጠቕለልዎ። እዚ ኩሉ ድማ ፍቓዱ ስለ ዝኾነ እዩ። ሃይማኖተ ኣበው ዘዮሐንስ አፈወርቅ ምዕራፍ 66 ፍቕዲ 17። ቅዱስ ዲዮስቆሮስ እውን ፍጹም ኣምላኽ ፍጹም ሰብ ብምዃኑ ኣብ ቅዳሲኡ ከምዚ ኢሉ ገሊጽዎ ኣሎ። በጎለ እንስሳ ተወድየ ኣሞሃ ንጉሱ ተወፈየ ወከመ ህፃናት በከየ እንዘይስእል እማኣጥባተ እሙ ሲሳየ ኣብ ደንበ እንስሳ ደቀሰ ናይ ንጉስ ህያብ ተቐበለ ካብ ኣጥባታ ዲኡ መግቢ እናለመነ ከም ህፃን በኸየ። ቅዳሴ ዲዮስቆሮስ ቁጽሪ 17። ኣብዚ ዓብይ በዓልና እድነድቆ ካልእ ምስጢር ከዓ እግዚአብሔር ወልድ ኣብ ማህፀን ቅድስት ድንግል ማርያም ብሕቶም ድንግልና ተጸኒሱ ብሕቶም ድንግልና ምውላዱ እዩ። ሊቃውንተ ቤተ ክርስቲያን ነዚ ድንቂ ዝኾነ ምስጢረ ስጋዌ እዚ ግሩም እጹብ እናበሉ የድንቕዎ። ካብቶም ሐዋርያነ ኣበው ተባሂሎም 10 ሐዋርያት ስዒቦም ዝተንስኡ ሊቃውንተ ቤተ ክርስቲያን ሓደ ዝኾነ ቅዱስ ሄሬኔዎስ ቀዳማይ ዘለዓለማዊ ቅድስና ቅድስት ድንግል ማርያም ዘለዓለማዊ ድንግልና ቅድስት ድንግል ማርያም ካልኣይ ቅድስት ድንግል ማርያም ንኣማኑኤል መውላዳ ሳልሳይ እቲ ዘይመውት ኣምላኽ መማቱ እዚኣቶም ኣብ ናይ እግዚአብሔር ጥበብ ዝተጠቕለሉ 3 ምስጢራት ምዃኖም ይዛረብ። እቲ ኢትዮጵያዊ ቄርሎስ ዝተባህለ ኣባ ጊዮርጊስ ዘጋስጫውን ኣብ መጽሓፈ ኣርጋኖን ነዚ ድንቂ ምስጢር ተዋህዶ እዚ ብኸምዚ ዝስዕብ ይገልጾ። እግዚአብሔር ወልድ ነዘን 3 ኣፍ ደገታት ብዕፅወን ከይከፈተ ዝገበሮ ጥበብ ኣድንቕ። ብዘይ ምልዋጥ ብሕቶም ድንግልና መውላዱ ማሕተም መቃብሩ ከይከፈተ ብምትንስኡ ደቂ መዛሙርቱ ተኣኪቦምሉ ናብ ዝነበሩ ዕፁብ ቤት ብምእታውን ምውፅኡን ብዛዕባ ዘን 3 ኣፍ ደገታት ልበይ ኣድነቐት። ካብዘን 2 ከዓ እታ ቀዳመይቲ ኣዝያ ተደንቐኒ። ምኽንያቱ ነተን 2 ቀደም ኣብ መጽሓፍ ቅዱስ ፈልጠን እየ። ንማሕተም መቃብር ዝመሳሰል ነገር ኣሎ። ዮሐንስ ምዕራፍ 20
ፍቕዲ 19 ኣብ መርኮ ባቢሎን ናቡከደነጾር ብልጣሶር ኢሉ ዝሰመዮ ነቢዩ ዳንኤል ኣብ ጉድጓድ ኣናብስ ምስ ደርበይዎ ነቲ ጉድጓድ ብዓቢይ መኽደኒ ዓፀውዎ። ልዑል እግዚኣብሔር ዳንኤል ብጥሜት ከም ዝተጠቕዐ ምስ ረኣየ መልኣኹ ናብ ነቢይ ዕንባቆም ለኣኸ። ትንቢተ ዳንኤል ምዕራፍ 6 ፍቕዲ 16 ክሳብ 17 እቲ መልኣኽ ከዓ እቲ ነቢይ ብፀጉሪ ርእሱ ኣልዒሉ ተሰኪሙ ወሲዱ ዳንኤል ናብ ዘለዎ ጉድጓድ ኣእተዎ። ዳንኤልን ዕንባቆምን እንጀራን ጥጥቖን በሊዖም ንኣምላኽ ኣመስገኑ። ዕንባቆም ከዓ እቲ ኣፍ ደገ ተዓፅዩ ከሎ ወፀ። ብዛዕባ እታ ዕፁቲ ቤት እውን ዝመሳሰል ነገር ኣሎ። መልአክ እግዚኣብሔር ካብ ሰማይ ወሪዱ ንጴጥሮስ ካብ ቤት ማእሰርቲ ከም ዘውፅኦ ኣብ ግብረ ሐዋርያት ተጻሒፉ ኣሎ። ንጴጥሮስ ምስ ኣውፅኦ እቲ ኣፍ ደገ ተዓፅዩ ሓለውቲ ድማ ይሕልው ነበሩ። ግብረ ሐዋርያት ምዕራፍ 12 ፍቕዲ 6 ነዘን ክልተ ኣፍ ደገታት ንቅዱሳን ዝተገብረሎም ምኽንያት ረኸብኩ። ብዛዕባ ኣፍ ደገ ድንግልናኺ ግና እመራመር ኣለኹ፣ ምኽንያት ግና ኣይረኸብኩን። ብድንግልና ዝነበረት ሰበይቲ ኣይረኣኹን። ከምዚ ዝበለ ነገር ኮይኑ ኣይፈልጥን። ኢኮነ እምቅድመዝ ወኢኮነ እምድሕረዝ ከምዚ ቅድሚ ሕጂ ኣይተገብረን፣ ብድሕሪ ሕጂ እውን ኣይክግበርን እዩ። ኣርጋኖን ዘቀዳሚት በዓለ ልደት ኣብ መንጎ ሰብን እግዚኣብሔርን ዕርቂ ዝተፈጸመሉ በዓልና እዩ። ካብ ባርነት ሞተ ስጋን ሞተ ነፍስን ዝድሓናሉ፣ ጸልማት ርሒቑ ደቂ ብርሃን ዝኾናሉ፣ ርእሲ ሰመን ዝተቐጥቀጠሉ፣ ካብ ምድሪ ናብ ሰማይ ዝዓረግናሉ፣ ምስ መላእኽቲ ኮይንና ንእግዚኣብሔር ምስጋና ዘቕረብናሉ፣ ምስ ቅዱሳን ነቢያት ሓደ ዝኾናሉ ክቡር በዓል እዩ። ድንቂ ምስጢረ ተዋህዶ እውን ዝተፈጸመሉ ዕለት እዩ። እዚ ፍሉይ በዓል እዚ ምስጢሩ ተረዲእናን ዝተገብረልና ውዕለት እናዘከርናን ብመንፈሳዊ ስርዓት ከነብዕሎ ይግባእ። ካብ በረኸት ልደት የሳትፈና ዘመን ንፍስሓ ጊዜ ንንስሓ ሂቡ ቅዱስ ስጋኡ በሊዕና ክቡር ደሙ ሰቲና መንግሥተ ሰማያት ንምውራስ ብቕዓት ይግበረና። ስብሃት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን።